سلام زغبركم حوات كان يتقنوا حاوكم منكسي لو ما عند خاني بخالي سرح بخالي فيديو ما تيكم على نايلو ما عند فيديونا أربعة صبوات ويكاني كمهرو اليوم زبالكم أربعة يوتيوب شانلات يزلكم ما تيلقوا اليوم أربعة توم ثلاثة بفلاي بزعبا تكنولوجي كميجر كاب كمبيوتر كا انتي تتكلم عن موبايل كان انتي تتكلم كمهرو زخيلو مقابل تجرين عوان قاخ مهرو زخيلو نفعات أنا تماهير استدكم كله سلزقون نسقم قاعد مهرو لميليا زيركم ما تزلقوا ناس channel زي حدش تزقونكم سبسكرايب ناقبركم بيت حسابنا زي channel كتكونوا بتحتنا عدتكم نابتم أربعة تزوركم channelات بقدتها ناو نخيت نزايل عليه كم تقدم عبيلة زحبركم زين أربعة channelات زيادة نعيد تتكلم لني ويكاني تبوء نجر رقيبا لني لسه حسبك نعكم زحبركم زلقوا سقطكم كأنا تتكلم اللي تماهير اللي تيلكم نقال سب شيرك تجبروه بس قاعد محبركم تن أربعة channelات تعنتي مهلت برودكشن هذا بال تغاليتي ميرون هايليز بحال تا سالسيتي حبري أتا ربعي تخا رباعي رين بحالا أربعتين حدا بعدين أتنا انتي تحسوا خمزلون حلف داولكو خريقكم كفتني استغاثكم داتهم سبسكرايب داقبركم نادين channel كتمهارون كتمحايشلون تخليهم إلى سلازة حسبكم أتتانا بتمرتي هراي بمجمرة زي ماليت بالكريعة كلمنا أو مقادنا جن از channel زي أبكر ميتري ودلهم ناتي channel سبسكرايب زي قبركم سبسكرايب دا قبركم بيت سبنا إذا channel كتكونوا بتحت نعتكم بتعمل بزح فيديو تطلب زي حالف آتيهم حالفكم كتريو وتخليهم زاد ليكم تريو كتتانا بتا قدامي كوستكم زي ماليت يعتبل ماليت كم تريو زلهم بتعمل بزح فيديو لو رأيوه صبو ناي بفلاي أب كمبيوتر تتكلم مسابات بتعمل تاشون زلوا كميجر كا فيديو إديت تجبر كميجر كا سئل إديت تجبر بزجب بقليل دبالي زمهر أب كم تري وزلهم بتعمل بزح زلوا أنا حجي حلف ندبلكم بزحات سلزغونات channelات أبزي حجي أبز بلاي ليست زلوا أو مساعتهم تري ولهم بب تاشمو فلي ولهم ببناتو فوتوشوب كمهار زدالي بفوتوشوب أبزلو كال إكسل توتوريال ويكاني بمولو زي مدلاو بريزنتيشن نتدليهم أبزلكم دز بالكم ببناتو فلي ولو حدا بحدا مالتي أقت أب بلاي ليست تغميتو زلو نداتهم تشيك تقبرو إذا حجينا فوتوشوب تمرتيو دمت خير بشكلنا قناعاتو هنا أبز حجي بزو حلو تريو لهم سقطكم حلف ندالكم كتريو تقوليهم تريو لهم كميجر كا إديت كم تقبر سلي باك جراوند كميجر كا هم تغير يز مهر زلو ناي ذا فيديو زي أنت تقمع غمز زراعهم وي نبتة تقص الفيديو كلمة مقادنا نزا ناي مهلت تعشمو سبسكرايب ناقبركم كتحالفوا نقرأ من قد يحبركم أبزل علي خمس تري وزلهم ملك تقبروا له أبزل علي ناي فيسبوك أدراشو أبزلو وي إنستغرام فلو تقبروا تخليهم بتعم بزح كتمهارون كتكملون تخليهم نابتزق تسلكن كتسل ميرون هاي ليز بحال ميرون هاي لغا لك خموتا مساسالي تمرتي زلو كاب بزحات مهاران نحرت مهاركا زحاشكا وين كاتركب سلتخيل ناي بزحات امارات يزريكم زلغو ميرون هايلا غمستريو زلغم بزح فيديو يدلو بمولو تمرتي تن ياتي وندلو حجاب قربا غزي ياتي وندلو درو عسرت تا مجمريا زاتوت فيديو عسرت ورحز غبرتا بزح فيديو لو ابز بلاي ليست اتيكم نينا كتمهاروهم تدليو اسكم تمرتو أبتري واللهم تمرت كمبيوتر دبلالو قدامي نمجمريا زجمر زلو كمبيوتر انتي تسرح ويك انتي تكملا فيديوهات الو بزين داتكم فوتوشوبون كومو نالكم ابزي دمص غير مشينا قاعتوي يحلف بلا غريكم
كم تريو زلهم نيشتي ጎን እዚ ኣብዚያ እንታይ ክትረኽቡ ትኽእሉ ኢኹም እዚ ፎቶሾፕ እዚ ከመይ ጌርካ ዳውንሎድ ከም ትገብሮ ዳውንሎድ ጌርካ ከመይ ጌርካ ከም ትጥቀመሉ ክትማሃሩ ትኽእሉ ኢኹም ኣብዚ ናለኩም ትሪእዎ ኣለኹም ሕጂ ዳውንሎድ እንዳገበረ እዩ ዘርእየኒ ዘሎ ናብቲ ዝቕፅል መታን ክንሓልፍ ሕልፍ ሕልፍ ኢለ ኸሪአኩም እየ ከም ትሪእዎ ዘለኹም ኣብዚ ሜሮን ናይ ሜሮን ታእሽሙ ክረክብ ኣይከኣልኩን ኣብዚ ኣይገደፈልና ናይ ፌስቡክ ኣድራሹ ኣብዚ ኣባውት ኣቲና ናይ ዝኾነ ታእሽሙ ኣድራሻ ናይ ፌስቡክ ክትረኽቡ እንድሕር ደሊኹም ኣብ ዩቲዩብ መስኣተኹም ኣብዚ ላዕሊ ሆም ቪድዮ ፕሌይሊስት ኮሚኒቲ ቻነል ኢሉ ኣባውት ዝብል ኣሎ ኣብቲ ኣባውት ዝብል መስኣተኹም ገለ ኣድራሻ ኣብዚ ክትረኽቡ ትኽእሉ ኢኹም ኣብዚ ናይ ሜሮን ዋላ ሓንቲ የለን ግን ኣብዚ እንዳኣተኹም ሳብስክራይብ ግበርዎ ኣነ ሕጂ ኣንሳብስክራይብ ገይረ ከሪአኩም እየ ኣንሳብስክራይብ ክገብሮ ሞ ሳብስክራይብ እዚኣ ሳብስክራይብ ምስ ገበርና እዛ ናይ ደወል ምልክት ኣይትረስዕዋ ኢኹም መታን እሱ ሓድሽ ቪድዮ ክእቱ ከሎ እዚኣ ኦል ንብላ ሓድሽ ቪድዮ ክእቱ ከሎ ምስቶም ቀዳሞት መጀመርያ ድበፅሖም ክበፅሓኩም ቀፂለ ናብታ ሳልሰይቲ እዚኣ ሕብሪ እያ ትበሃል ሕብሪ ዳርጋ ብዙሕ ሰብ ይፈልጣ ኸውን ኢለ ሓስብ ዘይትፈልጥዋ እንድሕር ኣለኹም ግን ካብ መጀመርያ ትሒዝካ እዚኣ እታ ብዙሕ ዝተማሃርኩላ ቻነል እያ ኣብዚኣ ናይ ሕብሪ እንዳኣተኩም ኩልኩም ክትሪእዎ ክትመሃሩሉ ኢኹም ክትጥቀሙ ኢኹም ብፍላይ ከዓ ኣብ ኮምፒውተር እንታይ ተማሃራይ ዋላ ናይ ዝኾነ ዓይነት ትምህርቲ እንድሕር ትመሃር ኮይንካ ኣብ ኮምፒውተር ኣቲኻ እንታይ ትሰርሕ እንታይ ትጥቀም እንታይ ትመሃር ክትሪኡ እንድሕር ደሊኹም ኣብዚ ንህለኩም ኣብ ኮምፒውተር ዝርከብ ሶፍትዌር እዚ ትሪእዎ ኣለኹም እዚ ማይክሮሶፍት ወርድ እንታይ ከም ዝሰርሕ ኣብዚ ብጣዕሚ ብዝርዝር ትሪእዎ ኣለኹም ብሙሉኡ ካብ ቀዳማይ ክሳብ ብትግርኛ እዩ ክሳብ 8 ትምህርቲ ናይ ትምህርቲ ተኣሽሙ ኣለዎ ፓርትታት ኣለዎ ክሳብ 8 ካብ መጀመርያ ጀሚርካ ክሳብ መወዳእታ እንድሕር ተኸታቲልካዮ ኣብ ማይክሮሶፍት ወርድ ድሌትካ ነገር ክትሰርሕ ዝደለኻዮ ነገር ክትፅሕፍ ክድምስስ ከመይ ጌርካ ትስንዶ ኣብ ኮምፒውተር ዶክመንትካ ብሙሉኡ ኣብዚ ክትመሃሩ ትኽእሉ ኢኹም ካልእ እንታይ ኣለዎም እዚኦም ሕብሪ እንድሕር ኢልኩም ሌላ ምስ ኮምፒውተር ዋላ ዓንቲ ተኣሽሙ ሓዳሽ ኮምፒውተር ኣላትካ ወይ ኣሰራርሓ እንታይ ትሰርሕ ገለ ዘይትፈልጣ እንድሕር ኮይንካ ኣብዚ ንህለኩም ሌላ ምስ ኮምፒውተር ዝብል ካብ መጀመሪኡ ጀሚርካ ንህለኩም ትሪእዎ ኣለኹም በባሓደ ድሮ ሕጂ ሻብዓይ በፂሖም ኣለዉ ካብዚ እንዳቐፀለ ይድኸይድ ዘሎ እቲ ትምህርቲ ንስኻትኩም ኣቲኹም ክትመሃሩሉ ትኽእሉ ኢኹም ኣነ ሕልፍ እንዳበልኩ ኸሪአኩም እየ እዚ ትሪእዎ ኣለኹም ናይ ኮምፒውተር በመጀመርያ ኮምፒውተር እንታይ ከም ዝኾነ ኣብዚ ፅሑፍ ዝረኣይዎ ኮምፒውተር በኸመይ ይሰርሕ በኸመይ ንውልዓ በኸመይ ንቆፃፀራ በኸመይ ነጥፍዎ ኩሉ ነገሩ ካብ መሰረታ ጀሚራ ክሳብ መወዳእታ ናይ ኮምፒውተር ኣጠቃቅማ ክምህረኩም ይኽእል እዩ እዚኣ ዝበለፀት ንዓይ ቀዳማይ ደረጃ ዝሰርዓ ሕብሪ እያ ትበሃል ናብቲ ዝቕፅል ክወስደኩም እቲ ዝቕፅል ኣብዚ ዝበለፀ ተኣሽሙ ቪድዮ ኤዲት ንምግባር ዝተሸገርኩም ሰባት እንድሕር ኣለኹም ኣብዚ ኣሎ ናይ ቪድዮ ከመይ ጌርካ ብፕሪመር ፕሮ ከመይ ጌርካ ዳውንሎድ ትገብር ከመይ ጌርካ ዳውንሎድ ጌርካ ከመይ ጌርካ ትጥቀመሉ ከዓኒ ኣብዚ ኣሎ ኣብዚ ትሪእዎ ኣለኹም ብሙሉእ ኣሎ ፎቶሾፕ ኣሎ ስእልታት ከመይ ጌርካ እቲ ባዕሉ ሶፍትዌር ከመይ ጌርካ ዳውንሎድ ብነፃ ከመይ ጌርካ ዳውንሎድ ትገብሮ የሪእኻዮም ኣብዚ ነዊሕ ከይዛረብ ነዊሕ ከይሕዘኩም ኣቲኹም ክትሪእዎ እየ ዘብለኩም ካልእ ናይ እዚኦም ሕብሪ ሓንቲ ተኣሽሙ ዝረኣኽዋ ኣብዚ ላዕሊ ትሪእዎ ኣለኹም ዌብሳይት ኣለዎም ብጀካ እዚ ኣብዚ ፊት ንፊት ትሪእዎ ዘለኹም ትምህርቲ ተማሂርኩም እንድሕር ኣነ ክቕፅል ይደሊ እየ ተኢልኩም ኣብዚኣ ክሊክ ትገብርዋ ነዚኣ ክሊክ ምስ ገበርኩማ ከም ትሪእዎ ዘለኹም ሕብሪ ማእከል ቴክኖሎጂ ትምህርቲ ቋንቋ ብትግርኛ ይብል ኣሎ ኣብዚ ብጣዕሚ ብዙሕ ዓይነት ትምህርቲ ኣለዎም እዚኣ ቪድዮ እዚኣ ኣቲኹም ከመይ ጌርኩም ትምዝገቡ ሙሉእ ሓበሬታ ኣብዚ ኣላትኩም ከመይ ጌርኩም ትፅሕፉ እንታይ ኢኹም ክትመሃሩ ትደልዩ ኣብዚ ንህለኩም ዝደለኹም ዓይነት መዓስ ግዜ መዓስ ክትመሃሩሉ ትደልይዎ ግዜ ኣብ ዝጥዕመኩም ንዓኹም ሕጂ ኣብዚ ታሕቲ ትሪእዎ ኣለኹም እንታይ ኢኹም ክትመሃሩ ትደልዩ ግራፊክስ ተኮይኑ ኣብዚ ንህለኩም ብ100 ከምኡ ፎቶ ኤዲቲንግ ብላ ኣሎ ከምኡ ብሙሉእ እዚ ነናቱ
ትምህርትታት ኣለዎ ነናቱ ዋጋ ኣለዎ እንዳኣተኹም ክትመሃሩ ትኽእሉኹም በዚ ብነፃ ምስተማሃርኩም እቲ ናይ ነፃ ካብኡ ንላዕሊ ትምህርቲ ክትፅሉ እንድሕር ደሊኹም ክትረኽብዎ ትኽእሉኹም እዚ ኣነ ነዚኣ ሕብሪ ትበሃል ቻነል ካብ መጠን ንላዕሊ የፈትያ ከምኡ ከዓ ስለ ዝፈተኽዎ ንዓኹም ሼር የካፍለኩም ኣለኹ ምናልባት በዚ እንድሕር ዘይተረዲእኩም ኣብዚኣ ኣባውት ትብል ኣላ ኣብዚኣ ኣባውት ኣትኹም ከምዚ ትሪእዎ ዘለኹም ሙሉእ ናይዚ ኣብ ሕብሪ እንታይ ክንመሃር ንኽእል ወይ ከዓ እንታይ ክንረክብ ንኽእል ዝብል ዝርዝራት ኣለዎ ትሪእዎ ኣለኹም ናቶም ዌብሳይቶም ኣለዎም ፌስቡክ ኣብ ዘለዎም ትንክፋቢልኩም ክትከዱ ክትኣቱ ትኽእሉ ኢኹም ናይ ሎም ዓንቲ እዚኣ ሳልሰይቲ ትምህርትና ነይራ ሳብስክራይብ ምግባር ኣይትረስዑ ነዛ ቻነል ሽዑ ናብ ራብዐይቲ ኢለ ቀሪብያ ዘለኹ እዚኣ ናይ ትምህርቲ ተኣሽሙ ይኮነትን ግን ኣብኡ ከለኹ ከም ራብዐይቲ ዘምፃኽዋ እዚኣ ሩባ ኤሪ ኢንተርቴይንመንት እያ ትበሃል ኣብኡ ኣትኹም ኣብዚ ፕሌይሊስት ምስ ኣተኹም እዚአን ኩለን ዘሪአኩም ቻነላት ግን ንእግረ መንገድኹም ሳብስክራይብ ብዙሕ ኣይክፍልን እዩ ብነፃ እዩ ሳብስክራይብ እንዳገበርኩም ክትሓልፉ ብትሕትና ሓተኩም ኣብዚኣ ምስ ኣተኹም ኣብዚኣ ትሪእዋ ኣለኹም ኤፍራሾ ዝብል ኣሎ ኤፍራሾ ኣብዚኣ ኤፍራሾ ምስ ኣተና እዚ ወዲ ስነ ጥበባዊ ኤፍሬም ሚካኤል ይድበሃል ኤፍሬም ሚካኤል ካብቶም ሓደ ብፅቡቕ ስርሑ ኣነ ካብ መጠን ንላዕሊ ይከታተሉ እየ ዝወዲ ሰብ ኩሉ ዝከኣሎ ነገር ተገበረ ፅቡቕ እዩ ማለት ኣትኹም ኣብዛ ቻነል እዚ ኣካል ይትረፍ ንዘይረኣየ ንኽርኢ ሼር እንተይልኩምሉ እዛ ቪድዮ ካልእ ተዘይሓገዝኩሞ እዛ ቪድዮ እዚኣ ሼር ተይልኩሞ እቲ ዝሕገዝ ሰብ ይሕገዝ እቲ ክሕግዝ እንዳደለየ ንመን ክሕግዝ ከም ዝደሊ ዘይፈልጥ ሰብ ክሕግዝ ይኽእል እዩ ስለዚ እዛ ቻነል እዚኣ ኣትኹም ረኣይዋ ቼክ ግበሮ ከም ትሪእዎ ዘለኹም ኣነ ዳርጋ ብዙሓት ሰባት እዩ ሓጊዙ ወይ ዝረድእ ዘሎ ክሕገዙ ከም ዘለዎም ዝገብር ዘሎ بعبيو نتوم سبات نتوم زحجزو زلو እግዚአብሔር ምሕረት ይወርደሎም እንዳኣተኹም ክትሪእዎ نقول لهم يعدمكم نايلوم عنتي 4 ቻናል ዘምጻኹን እዚአኔን ሓውኩም መንግሴ بخالي فيديو بخالي سرح حساب نراقب ودعنكم